The Honourable Leader of the Opposition. Keep crime down. Crime is way up. Violent crime is up 40% under this Prime Minister. And today he had his ministers hold a big press conference as their solution. And in it, they put out a press release that said, and I quote, "In 2022, approximately 9,600 vehicles were stolen in the Toronto area alone, representing a 300% increase since 2015. End quote. What happened in 2015? What happened? I know, he happened, Mr. Speaker. How can we make him unhappen and stop the crime? سلام تخاتلت نايزا مدب كمي كنيهم لو مقا بزعباتي اب 2025 عام تمرت سكايد مرجع كندا نخعوت حيال تعرض قبل زلون نايت وددر تعوات كخون لعل تخلو كم زلو زربل زلو كندا بوليتيكانيا كم اون مريحي ناي كونسرفاتيف بارتي زخونه بير بولييف دحر بايتو اب قطبا كندا انت عينت ممحاش كمص يخل بزياده خا اب ايميغريشن زمصلو تزملكت عداليلكم الله مساي صنحو بعد 3 ورح 1979 عام تمرت ኣብ ከተማ ካልጋሪ ኣልበርታ ካብ ሓንቲ ናይ ኣየርላንድ መበቀል ዘለዋ ጓል 16 ዓመት ኣደስ ተወልደ ኮይኑ ድሕሪ ምውላዱ ብዙሕ ከይጸንሐ ማርሊን ከምኡውን ዶናልድ ፖሊቪየር ዝበሃሉ ክልተ ፈረንሳውያን ካናዳውያን ሰብ ሓዳር ብሞግዚነት ከዕብዮ ወሰድዎ እዞም ስድራ ቤት ኣብቲ ግዜቲ መምሃራን ዝነበሩ ኮይኖም ብዘይካ ፒር ካልእ ፓትሪክ ዝበሃል ንእሽተይ ሓው እውን ብሞግዚነት ዘዕብዮ ቆልዓውን ነበሮም ኣብ ግዜ ንእስነቱ ኣብ ዝተፈላለዩ ንጥፈታት كان فلوت سبورت كندا ايس هوكي محنباس زعمسلو ጸወታታት ምስ ምንኣስ ሓው ፓትሪክ ይጻወት ከም ዝነበረን ተወሳኺ ቋንቋ ፈረንሳ ጽቢቆ ክመለኽን ዓብ ጽልዋ ዝገብረሉ ስድራቤቱ ምዃኖም ይፍለጥ ናይ ከላይ ደረጃ ትምህርቱ ብ1997 ኣብ ሄንሪ ዋይዝውድ ሃይ ስኩል ዛዚሙ ኣብ 2008 ከዓ ባችለር ኦፍ ኣርትስ ኢን ኢንተርናሽናል ሪሌሽንስ ኣብ ኣልበርታ ዩኒቨርሲቲ ዝተመረቐ ፒር ካብ ግዜ ንእስነቱ ኣትሒዙ ናይ ፖለቲካ መጽሓፍቲ ከንብብን ኣብ ተዓውዲ ተገዳስነት ክሕደርን ጀመረ ኣብ ዩኒቨርሲቲ ኣብ ዝነበረሉ ግዜ ብዙሕ ፖለቲካዊ ጽሑፋት ይቐርብ ምንባሩን ሓንቲ ካብተን ጽሑፋቱ ቢልዲንግ ካናዳ ትሩ ፍሪደም እትብል ከዓ ዓቢ ኣድናቆት ኣትረፈላ ኣብ ናይ ፖለቲካዊ ጉዕዞ ህይወቱ ከዓ ጽቡቕ ኣጋጣሚ ፈጠረትሉ እዛ ጽሑፍ ኪንዮቱ ዘትረፈላ ኣድናቆት ምስቲ ኣብ ሽዑ ግዜ ናይ ካናዳ ቀዳማይ ሚኒስትር ዝነበረ ጂን ክሪንቴን ንኽራኸብ ኣኺላቶ እያ ኣብ ታሕሳስ 2003 ፕሮግሬሲቭ ኮንሰርቫቲቭ ፓርቲ ከምኡውን ኣሊያንስ ካናዳ ናብ ሓደ ሰልፊ ተጠርኒፎም ብስቴቨን ሃርፐር ዝምራሕ ኮንሰርቫቲቭ ፓርቲ ዝብል ሰልፊ ምስ ኣቆሙ ድሕሪዚ ፒር ፖሊየፍ ካብቶም ከባቢ ኦታዋ ኔፒን ካርልተን ከመሓድሩ ሕፁያት ዝነበሩ ተወዳደርቲ በሊጹ ተዓወተ ድሕሪ ቁሩብ ኣዋርሕ ኣብቲ ሽዑ እዋን ናይ ሰልፊ ሊበራል መራሒ ከምኡውን ቀዳማይ ሚኒስትር ካናዳ ዝነበረ ፖል ማርቲን ምርጫ ንዕለት 28 ወርሒ 6 2004 ክካየድ ምዃኑ ሓበረ Longtime MP Pierre Poilievre is the new leader of the Federal Conservative Party. We have a new leader, the next Prime Minister of Canada, le prochain Premier Minister de Canada, the Honourable Pierre Poilievre and Anna Poilievre. The 43-year-old won leadership in the first round of voting. Poilievre first elected as a member of parliament at the age of 25, campaigned for the top job on the rallying cry of freedom. He railed against Prime Minister Justin Trudeau's government spending and the toll inflation is taking on Canadians. Poilievre becomes the 6th Conservative leader since 2015, a time in which they've lost 3 elections. ፖሊቪየር ወደ 25 ዓመት እንከሎ ምስቲ ኣብቲ ግዜቲ ናይ ሰልፊ ሊበራል ሚኒስትር ምክልኻል ዝነበረ ዴቪድ ፕራት ተወዳዲሩ ድሕሪ ምዕዋቱ እቲ ዝነኣሰ ኣባል ፓርላመንት ክኸውን ከኣለ ቅድሚ እቲ ውድድር ንነፍሱ ኮነ ንስድራቤቱ ምስ ፕራት ተወዳዲሩ ክዕወት ክኸብሮ ምዃኑ የእምንዎ እኳ እንተነበረ ብ3700 ድምፂ ከም ዝተዓወተ ይፍለጥ ኣብ ጥቅምቲ 2008 ዝተገበረ ፌደራላዊ ምርጫ ፖሊቪየር ብ55.8 ሚእታዊ ድምፂ ወንበሩ በመዕቃብ ኣብ ሕዳር 2008 ባይቶኣዊ ጸሓፊ ቀዳማይ ሚኒስትር ከምኡውን ሚኒስትር ኣህጉራዊ ጉዳያት ኮይኑ ተሸመ ምስ ኣባላት ፓርላመንት ናይ ቃላት ኩናት ብምፍጣርን በቲ ባይቶ ዘይቅቡል ቃላት ብምጥቃሙ በተደጋጋሚ የሬታ ከሓትት ዝርአ ፖሊቪየር ገለገለ ሰባት ናይቲ ኣብቲ ግዜቲ መራሒ ዝነበረ ስቴቨን ሃርፐር ተናኻሲ ኸልቢ ኢሎም ይጽውዑ ምንባሮም ይዝከር ፖሊቪየር ኣብ ሓምለ 2013 ሓላፊ ካቢነ ሚኒስትራት ኮይኑ ተሾመ ኣብ ምንዳፍ ሕግታት ፌደራላዊ ምርጫ ከም
ቢል C23 ከዓ ዓቢ ተራ ተጻወተ እንደገና ኣብ ለካቲት 2015 ካቢነ ኣብ ዝገበሮ ኣኼባ ንፖሊቪየር ሚኒስትሪ ዕዮ ማሕበራዊ ዕቤትን ገይሩ ሸየሞ ነዚ ሽመት ክህቦ ዘኽኣሉ ምኽንያት ከዓ ኣብቲ ዝመጽእ ምርጫ ንምዕዋት ኣብ ቁጠባዊ ጉዳያት ኣተኪሮም ይሰርሑ ብምንባሮም ንሱ ከዓ ኣብቲ ስልጣን ዓቢ ተራ ከም ዝጻወት ስለ ዝኣመኑ ነበረ ኣብ ሓምለ 2015 ፖሊቪየር ነቶም ትሕቲ 6 ዓመት ዝዕድሚኦም ቆልዑ ዝኽፈል ወርሓዊ ክፍሊት ማለት ቻይልድ ቤነፊት ካብ $100 ናብ $160 ከም ዝበጽሕ ኣፍለጠ ብተወሳኺ እውን እቶም ትሕቲ 6 ዓመት ዝዕድሚኦም ቆልዑት ዘለውዎም ወለዲ ንሓደ ቆልዓ $420 ክወሃቦም እንከሎ እቶም ካብ 6 ክሳብ 17 ዝዕድሚኦም ቆልዑት ዘለውዎም ወለዲ ከዓ ንሓደ ቆልዓ $520 ክወሃቦም ምዃኑ ሓበረ ኣብ 2015 ዝተኻየደ ምርጫ ሰልፍ ሊበራል ድሕሪ ምዕዋቱ እቲ ንዑ ዝመርሕ ጃስቲን ትሩዶ ከዓ ቀዳማይ ሚኒስትር ካናዳ ኮይኑ ስርሑ ተረከበ ስቲቨን ሃርፐር ድሕሪ ምርጫ ኣብ ዝነበረ ዓመታት ዓቀባዊ ሰልፊ ምስ ግዝያዊ መራሕቲ ይቃለሱ ነበሩ እዚ ከምዚ ኢሉ እንከሎ ፖሊቪየር ኣብ ክፍሊ ስራሕ ማሕበራዊ ዕቤትን ድሕሪኡ ከዓ ኣብ ፋይናንስ ከም ነቓፊ ቦርድ መዝገብ ኮይኑ ኣገልገለ ፖሊቪየር ድሕሪዚ ኣብ ዝቐጸለ ዓመታት ድሌቱ ኪንዮቲ መራሒ ናይቲ ንሱ ዝነበረ ዓቀባዊ ሰልፊ ቀዳማይ ሚኒስትር ኮይኑ ንህዝቢ ካናዳ ነፃ ናይ ምዝራብ መሰል ከንግሰሉ ምዃኑ ሓበረ ኣብ መጀመርያ 2022 እቲ ፍሪደም ኮንቮይ ተባሂሉ ዝጽዋዕ ምንቅስቓስ ንመንግስቲ ካናዳ ብምቋም ብፍላይ ከዓ ብዛዕባ ክታበት ኮሮናን ዝነበረ ግዴታ ብምቋም ኣብ ኣልበርታ ዘሎ ዶባት ካናዳን ኣሜሪካን ዓፀውዎ ኣብ ማእከል ከተማ ናይ ኦቶዋ ዝርከብ መንገድታት እውን بعبيت مخاين كيوم عزوو أبز جزيزي بولوفيرا بونم كوينو دقفو كم زرعيام يفلت أبت زنبارو سلطان مالت نقاف بور كوينو أبز أنحلو بزوح ناي نقافيتات صحفات أبلع على سبب سلطانات كمون أبلع على بانك أوف كندا أغربة بعسات المسكرم كتشعي إسران كتنكاء نايت النسو كم أبال كوينو سرحلو زنبارا أكاوا وسلفي بسوسان شمونتنت وقت مئتاوي دمسي بمسعر اللاوي مرحي نايت سلف قنا بتدحر لبع حمام كورونا زقات أما زي من رجاء طبعا نهزب كندا نمحجاز قريتو خمستل على حبرة كندا وين مونان من برجازا زي حسر ناي مكينا وزايتات أسبيزا وحسنت زلو ناي تورتا جزين كلهم تمنيتهم كفتمو تزفاز هبوم قدامي منستر اللي ميو نزغا كون مقبر أبرتنا هنسرحنا إلو بعساس لسه مسكرم بوليفير نتا وقعوي تقامو اتمرح تشعات أبالات زلو وجلو أفلته كأن زرحو خانت منجست زقروا ناي كرت وسخ دون مبال نبره نزد ما جاستن تردو تحتات المقبر ناي جاستن كتوا وقلولاو إلو سميو كتوا كندا بسنك قدامي منستر جاستن تردو كم زم كل قلب بترجع مزحبر بوليفير مس تردو أبستفلا لي مدرخات كماجوت بترخ نقفون نريوينا بفلاي كأتي كاب كلتشين عصت حمشة عم تمرت مالت تردو ناب سلطان مسمته ندحر مسرح منبر أوايتي بعب وزر خمس قدلة كموت يتخا وسخ جزهراي كمسترعي يحبر نمتع حدش سدتنيات بزي قرب أوايتن سراحن أقداس خمسة كونه زحبر بوليفير قالت أنك مملاس وتسعتنيات نبعدهم كأ إذا أبلع على استدقسم مهنات مخانو يحبر. I want to get back to common sense immigration. The numbers should be driven by the number of employers who have job vacancies that they cannot fill with Canadians, by the number of charities that want to sponsor refugees, and by the families that can reunite and support their loved ones here, not by egotistical targets that are designed to give Justin Trudeau a vanity project. We need to get back to competent immigration. By the way, we need to expand housing construction. It's all well and good to think that you can increase the population by 1 million people in a year. But where are we going to house everybody? نسو زهبهم قدامنتات كا مسرح عبايتي مقدال كرات موسى هناي سرح عدلاتن مخانو يحبر نسو عبسلتان انت مجيو كتر حديش متعاد سدتنيات كقودل كم زخلي قمات بوليفير اب تحساك تشحن عسو شوعتن مستاناي فينيزويلا موكل زلوا اب بارلما كم تحقاقازو خوينا اتسرح زنبرت عنايدا غاليندو اب بورتغال تمرعيو فالنتينان كروزن زبهارو خلتا قلعوت علوو كبرات هاتلتنا إذا مدب نايلو متعشتو زي مسل نيرو ناب كالوت نخطبت صح شير كتقبروا أنا تمحتنكو عبز أتصل بسلامي الرخبنا برخبنا